ጥዕና ኣብ ስራሕኩም ዓወትን ኣሳልጦን እናተመነና ዜናታት ስፖርት ሒዝና ቀሪብና ኣለና ንምክትታልኩም ብክብሪ ንዕድም ውድድር ዋንጫ አፍሪቃ ክብር ሲኢኑ ተባሂሉ ኣብ ነፍሲ ወከፍ ክልተ ዓመት 30 ዋንጫ ሃገራት አፍሪቃ ካብ 9 ጥር ጀሚሩ ንውድድራቱ ኣብ ምዕራብ አፍሪቃዊት ሃገር ካሜሩን ንምክያድ ዝሸባሸብ ዘሎ እንተኾነ ካብ ግዜ ናብ ግዜ ጠመተና ክብሮትን ሲኢኑ ብምህላው ዝግደሰሉ ወገን ከም ዝሰኣነ ይትንተነሉ ናይ ቅድማ አጥቃዕ ክለብ አርሰናል ነበር ኢያን ራይት ከም ዝሓበሮ እቲ 24 ሃገራት አፍሪቃ ሒዙ ግጥማቱ ከሰላስል ኣብ ምድላው ዝርከብ ውድድር ዋንጫ ሃገራት አፍሪቃ ብሰንኪ ማዕከናት ዜና ዝፍንዎ ዘለዋ ኣሉታዊ ሓበሬታታት ክብረት ዘይብሉ ተዋሪዱ ከም ዝርከብ ብምግላጽ እቲ ዝግቦ ኣኽብሮት ክወሃቦ ከም ዘለዎ ሓቢሩ ኢያን ራይት ኣብ ኢንስታግራም ኣብ ዘስፈሮ ጽሑፍ ኣብ ታሪኽ ውድድር ኩዕሶ እግሪ ካብ ውድድር ዋንጫ ኣፍሪቃ ንላዕሊ ዝተዋረደን ኣኽብሮት ዝሰኣነን ግጥማት ኣሎ ዶ ክብል በቲ ኣሰልጠንትን ኣካያትን ማሕበራት ኩዕሶ እግሪ ኤውሮጳ ዝገብርኦ ዘለዋ ዕንቅፋትን ኣድልዎን ከወግድኦ ጸዊዑ ብዛዕባ ብማዕከናት ዜና ኣብ ልዕሊ ውድድር ዋንጫ ኣፍሪቃ ዝምልከት ዝወሃብ ዘሎ ሓበሬታ ኣመልኪቱ ድማ ንሃገርካ ካብ ምውካል ዝዓቢ ክብረት የለን እንተኾነ ማዕከናት ዜና ብዓልየትነት ዝቓነየ ሓበሬታ ዝፍንዋ ዘለዋ ክብል ወቂስወን ኣሎ ነቲ ውድድር ንምድኻም ኮሮና ቫይረስ ከም ቀንዲ ምክንያት እናተወስደ ይጋዋሕ ከም ዘሎ ዝጠቐሰ ኢያን ራይት ኣብ ኤውሮጳ ዝገደደ ለበዳ ኮሮና ቫይረስ እናሃለወ ኣብ 10 ሃገራት ውድድራት ኩዕሶ እግሪ ይካየድ ኣሎ ነዚ ግን ከም ጉዳይ ተወሲዱ ኣይተዘርበሉን ነቲ ኣብ 2 ዓመት ዝካየድ ዋንጫ ሃገራት አፍሪቃ ግና ኣብ ሓንቲ ሃገር ማለት ኣብ ካሜሩን ጥራይ እናተኣንገደ ከም ፀገም ጌርካ ክግለጽን ዕንቅፋታት ክገጥሞን ቁኑዕ ኣይኮነን ክብል ነቲ ማዕከናት ዜና ምዕራብ ዝኽተልኦ ድርብ መዐየር ብንጹር ነቒፉ ኮሮና ከተምጽኡልና ኢኹም እንተ ደኣ ተጎዲእኩም ክለብና ክትከስረኩም ያ እናተባህለ ኣብ ኤውሮጳ ንዝፃወቱ ዘለዉ ኣፍሪቃውያን ተፃወቲ ናብ ሃገሮም ተመሊሶም ዋንጫ ኣፍሪቃ ንኸይፃወቱ ዝግበር ዘሎ ዕንቅፋታት ከብቅዕ ኢያን ራይት ኣተሓሳሲቡ እቲ ቀንዲ ጠንቂ ምድኻም ዋንጫ ኣፍሪቃ ኮይኑ ዘሎ ኣብ ፕሪምየር ሊግ ዝፃወቱን ኣፍሪቃውያን ከዋኽብቲ ተፃወቲ ኣብ ግጥማት ዋንጫ ኣፍሪቃ ንኽሳተፉ ናብ ሃገሮም ክኸዱ በተ ናይ ኤውሮጳ ክለባት ዕንቅፋት ይገጥሞም ብምህላው እዩ ንገሊኣቶም ኣፍሪቃውያን ተፃወቲ ድማ ክሳዕ ወይ ንሃገርካ ምረፅ ወይ ነታ ተፃወተላ ዘለኻ ኤውሮጳዊት ክለብ ምረፅ እናተባህልዮም ምፍራሕ ዝግበረሎም ዘሎም بخالق وجن ناي كريستال بالاس باتريك فيراون حدا كابتن ውድድር ዋንጫ አፍሪቃ አኽብሮት ክውሃቡ ኣለዎ ዝብሉ ኮይኑሎም ናይ ቅድም ተኸላኸላይ ቶተንሃም ኒውካስል ነበር ኣብዚ ግዜ ዝድማ ምስ ኖርዊች ዝፃወት ዘሎ ንካሜሩን 18 ዋናጩ ዘግዘማ ሰባስቲያን ባሶንግ ብወገኑ ክለባት ኤውሮጳን ማዕከናት ዜና ኤውሮጳን ብዛዕባ አፍሪቃ ኣሉታዊ ነገር እናምፃ ዘጋውሕኦ ዘለዋ ዜናታት ከም ዘተሓሳስቦ ገሊጹሎም ናይ ብሓቂ ዝብል ሰባት ንውድድር ዋንጫ አፍሪቃ አኽብሮት ኣይህብዎን እዮም እዚ ኸኣ ብሰንኪ ማዕከናት ዜና ዘጋውሕ زلوا حبرتا زمصيو انت زي كوينو وددرات افريقيا بكل ملكو تفتاون مساطني ام وداتا غنا هاغراوያን ክለባት ክልክዕ ከምተና ኤውሮጳ ክለባት የገድሰን ስለዚህ ኣብ ልዕሊ ዋንጫ አፍሪቃ ሕማቅ ወረ ምንዛሕን ተጻወተና በሃገራቶም ከይዶም ከይጻወቱ ምዕጋትን ክቋረጽ ኣለዎ ክብል ምስ ሬድዮ ቢቢሲ ኣብ ዝገበሮ ቃለ ምልልስ ሓቢሩ ኣጥቃዓይ አያክስ አይቮሪያዊ ሰባስቲያን ሃለር ቢግዲኡ ብወገነና በሃገሬ ከይደ ክጻወት እቲ ዝለዓለ ክብር ዝስማዕን ድማ ምስ ሃገሬ ክጻወትን ከለኹዩ እንተኾነ አፍሪቃ ተጻወቲ ናብ ሃገሮም ከይዶም ክጻወቱ ምኽልካል ማለት ኣብ ልዕሊ ዋንጫ አፍሪቃ አኽብሮት ከም ዘይብል ካምር ኣዩ ክብል ገሊጹሎም ዛጊት ክለባት ሊድስ ዩናይትድ ኒውካስል ኖርዊችን ካፕተን አፍሪቃውያን ተጻወተን ናብ ሃገሮም ከይዶም ከይጻወቱ ኣጊደን ዘለዋ ክለባት ምዃነን ይንገር ደገፍት ዩናይትድ ዕለተ ልደት ፈርጉሰን የማዕርጉም ስኮትላንዳዊ ሁባ አሰልጣኝ ነበር ሰር አሌክስ ፈርጉሰን ሎም ድሮ 1 ዓመት መበል 80 ዓመት ዕድሚኡ ክጽምብል ምድላው ኣብ ዝገብረሉ ዘሎ ደገፍት ዩናይትድ ዕለተ ልደቱ ብባነርን ካልእን ገሮም ብዝማዕረግ ኣገባብ ንምጽምባል ተበጊሶም ከም ዘለው ተሓቢሩ ኣዝዮም ብዙሓት ደገፍት ዩናይትድ ናይ ፈርጉሰን ስእልታት ዘሎ ባነራን ጠልጢሎም ኣብ ኣፍ ደገ ሜዳ ኦልድ ትራፎርድ ተራእዮም ከም ዘለው ድማ ተሓቢሩ ብዘይካ እቶም ደገፍቲ ኣብቲ ዝሓዝዎ ባነራት ንብቕዓት ፈርጉሰን ዝገልጽ ሞዛምቡርን ደራታትን ኣሰንየም ንስኻ ናይ በሐቅ ዓብ ሰቢኻ እናበሉ ሓጎሶም ኣብ ልዕሊ ትገዲም ኣሰልጣን ነበር ዝገልጹ ዘለው እሙን ኣሰልጣን ዩናይትድ ተባሂሉ ዝጽዋዕ ፈርጉሰን ነታ ክለብ ነዊሕ ዓመታት ከም ዘሰልጠና ዝፍለጥ እዩ እንተኾነ ዩናይትድ ካብታ ፈርጉሰን ኣብ 2013 መዝነት ምስልጣን ዝገደፈለ ዓመት ኣትሒዛ ዓወት ክትጓናጽፍ ብዘይ ምኽኣላ ደገፍቲ ኣብ ኩትርጓህ ከም ዝርከቡ ዝፍለጥ እዩ ደገፍቲ ዩናይትድ መበል 80 ዓመት ጽምብል ፈርጉሰን ዘካይዱ ዘለው ኣብ ድሮት ክለቦም ናይ 2021 ናይ መወዳእታ ግጥም ምክያድ አንጻ በርንሌይ ምድላዋት ኣብ እትገብረሉ ዘላ ጊዜ እዩ
ቻይና ተጻወታ ውቃጦም ከአልዩ አዚዛ ቻይናውያን ተጻወቲ ኣብ ኣካላቶም ኣዘውቲሮሞ ዘለው ውቃጦታት ከልግስዎ ከም ዘለዎም እቲ ሃገር ጸዊዓ እቲ ሃገር ነጻውዕ ዝሂባ ዘላ እቶም ተጻወቲ ክብርታት ሕብረተሰቦም ኣኽቢሮም ነቲ ብሕጂ ዝዓብዩ ንኣሽቱ ቻይናውያን እውን ጽቡቕ ኣርኣያ መታን ክኾንዎም ብዝብል ከም ዝኾነ ተፈሊጡ እቲ ብቻይና ወፂ ዘሎ መግለጺ ከም ዝሕብሮ ውቃጦ ዘለዎም ቻይናውያን ተጻወቲ እንተዘይኣልዮሞ ካብ ኣባልነት ሃገራዊት ጋንቶኦም ክስጓጉ ምዃኖም ይዘጠንቀቕ ብዘይካ ስፖርታዊ ምሕደራት ዘካይ ቻይናዊ ትካል ጋስ ኣብ 2018 ውቃጦ ዘይብሉ ቻይናዊ ጸወታ ኣይክቕጽልኒ ዝብል መምርሒ ድሕሪ ምውጽኡ ተጻወቲ ብግዴታ ውቃጦ ክገብሩ ተቐሲቦም ጸኒሖም ሕጂ ግን ኣሉታዊ ሳዕቤን ናይ ውቃጦ እናዘያደ ብምምጽኡ እቲ ቻይናዊ ትካል ስፖርት ንዘውጽኦ መምርሒ ብምስራዝ ኩሎም ዝተወቀጡ ተጻወቲ ውቃጦም ከልግሱ እንተዘይልጊሶም ድማ ካብ ጸወታ ክስጎጉ ምዃኖም ይዝሕብር ኣብ ኣካላትካ ውቃጦ ክትገብር ብዙሕ ኣቐንዛዊ መስርሕ ከም ዝካየደሉ ዝፍለጥ ኮይኑ እዚ እናኾነ ግን ብቁጽር ብዙሓት ተጻወቲ ውቃጦ ምግባር ከም መወዳእ እናወሰዱ ከዘውትርዎም ዝረኣዩ በመሰረት ወፂ ዘሎ ሕጊ ኣባላት ሃገራዊት ጋንታን ትሕቲ 23 ዓመት ዝዕድሚኦም ኣባላት ሃገራዊት ጋንታ ኣትሌቲክስ ናይቲ ሃገር ዝኾነ ውቃጦ ካብ ምግባር እጉዳት እዮም እቶም ውቃጦ ገይሮም ዘለዉ ድማ ከልግስዎ ተኣዚዞም ኣለዉ ኣብዚ ግዜ እዚ ብዙሓት ቻይናውያን ተጻወቱ ውቃጦ ከም ፋሽን ተወሲዱ ንኣካላቶም ብውቃጦ ክሳዕ ዘይርአዩ ይገብርዎ ከም ዘለዉ ይዝሕበር ተወሰኽቲ ዜናታት ኣሰልጣን እስጳኛዊት ክለብ ባርሴሎና ሄርናንደዝ ነቲ ኣብዚ እዋን ብልቃሕ ምስ ጁቬ ጻወት ዘሎ ኣልቫሮ ሞራታ ከፈርሙ የጣይቀሉ ከም ዘሎ ተገሊጹ ንፌራን ቶረስ ካብ ሲቲ ከም ጸዋብ ስምምዕ በፂሑ ዘሎ ዛቪ ሕጂ እውን ነቲ ኣብ መስመር መጥቃዕቲ ጻወት ዘሎ ወዲ 29 ዓመት እስጳኛዊ ናብ ኑካምፕ ንምምጻእ ቆሪጹ ከም ዘሎ ይዝንገረሉ ክብሪ ጋንቱ ንምምላስ ኣበርቲዑ ዝቃለስ ዘሎ ዛቪ ነቲ ኣብ መስመር መጥቃዕቲ ምውጻእ ናይ ሊዮኔል ሜሲ ዝገደፉ ዓቢ ሃጓፍ ንምፍዋስ ብሉጻት ኣጥቃዕቲ ኣብ ምንዳይ ተጸሚዱ ከም ዘሎ ይዝንገረሉ እንተኾነ ባርሳ ኣብዚ እናኣትዎ ዘለና ወርሒ ጥሪ ሓደስ ተጻወት ከፍ ተፈርም እንተኾይና እኹል ፊናንሳዊ ትሕዝቶ ስለዘይብላ ንገለ ተጻወታ ክሸይጥ ክትግደድ ምዃና ጸብጻባት ላሊጋ ይመልክቱ ሳሙኤል ኡምቲቲን ፊሊፕ ካውቲኒዮን ድማ ገለ ካብቶም ናብ ዕዳጋ ከተውርዶም እትኽእል ተጻወቱ ምዃኖም እቶም ጸብጻባት ወሲኾም ይጠቕሱ ሞራታ ካብ ኣትሌቲኮ ማድሪድ ብልቃሕ ናብ ጁቬ ተሰጋጊሩ ኣብዚ እዋን ድማ ሰለስቲአን ክለባት ማለት ጁቬ ኣትሌቲኮን ባርሴሎናን ከም ዝደልዮ ይሕበር እዚ ከምዚ ኢሉ እንከሎ ሲቲ ነቲ ናብ ባርሳ ክሸጡ ተሰማሚዓትሉ ዘላ ፈራን ቶረስ ዝትክ ተጻዋታይ ከም ዘይትዕድጋ ፍሊጣላ ኣጥቃዕ ቸልሲ በጅማው ሉካኩ ኣብ ትሕቲ ኣሰልጣንታ ጋንታ ትኮል ምጽዋት ኣመናጽሊዎ ከም ዘሎ ብምግላጽ ናታናይ ቅድም ጋንቱ ዝኾነት ሚላን ክምለስ ከም ዝደሊ ብዘይሻሙ ቃላት ብምግላጽ ንደገፍቲ ጋንቱ ኣሰንቢዱ እቲ ኣብዘን ዝሓለፋ ዳሕረወት ክልተ ግጥማት ጥራይ ንቸልሲ ክተሸተታ ዘመዝገበላ ቤልጅማው ጥቃዓይ ንኢንተር ጠንጢነ ናብ ቸልሲ ምምጽእ ንደገፍቲ ኢንተር ይቕረታ ሓቶም ኣነ ንቸልሲ ፈጺሙ ኣይጣዓመንን ኣሎ ሃመይ ከኣናብ ኢንተር ተመሊስካ ምጽዋት ጥራይ እዩ ዘሎ ክብል ምስ ስካይ ኢጣልያ ዝተባህለት ማዕከን ዜና ኣብ ዝገበሮ ቃለ ምሕትት ገሊጹ ብምክንያት መስበርትን ኮቪድ-19 ካብ ጸወታ ሪሕቁ ጸንሐ ሉካኩ ኣብዚ እዋን ሙሉእ ብሙሉእ ሓዊኑ ጸወታ ድሉ ከም ዘለውን ወሲኹ ሓቢሩ ኣጥቃዓይ ኣርሰናል ኣቦሜያንግ ጋንቱ ብሕጂ ኣብ ተካይዶም 5 ግጥማት ከብኩር ትጽቢት ከም ዘሎ ተገሊጹ እቲ ቅድሚ ሒደት መዓልታት ናይ ሓለቓ ጋንታ መዝነቱ ዝተመንጠለ ጋቦናዊ ሃገሩ ኣብ ግጥማት ዋንጫ ኣፍሪቃ ንኽጻወት ተላመ ጸዋዕታ ስለ ዘቕረበትሉ ኣብ ወሳኒ እዋን ኣርሰናል ጠንጢንዋ ዝኸይድ ዘሎ በዚ ምኽንያት ድማ ጋንቱ ጽባሕ ቀዳም ኣብ ሜዳ ኣንጻር ታመራሒት ሲቲ ኣብ ተካይዶ ከቢድ ጥምጥም ዝጥቃዓይ ክስለፍን እዩ ድሕሪ ዝግጥም እዚ ኣንጻር ሊቨርፑል ኣብ ተካይዶ ከቢድ ናይ ፍርቂ ፍጻመ ግጥም ካራቦ ኣካውን ኣይክህልን እዩ እቲ ምሰል ስልጣን ኣርሰናልን ደገፍታ ጋንታን ተባይሱ ምህላው ዝንገረሉ ጥቃዓይ ናይ ሓለቓ ጋንታ መዝነቱ ድሕሪ ምምንጣሉ ኣብ ዝቐጸለ 5 ግጥማት ማልያታ ጋንታ ለቢሱ ኣብ ሜዳ ክጻወት ኣይከኣለን ጸኒሑ በዚ ድማ ምስታ ጋንታ ዝቕጽል ከም ዘይመስል እዩ ዝንገረሉ ብዙሓት ማዕከናት ዜና ስፖርት እውን ንስም ናይ ተጻዋታይ ምስ ከም ባርሳ ኒውካስልን ዝኣመሰላ ክለባት ከተኣሳስሮ ጀሚረን ከም ዘለዋ ይዝሕበር ኣብ ዝቐዳም ሰንበት ክካየዱ ተሰሪዖም ካብ ዘለዉ ግጥማት ፕሪምየር ሊግ እንግሊዝ ዝዓበየ ኣቓልቦ ረኺቡ ዘሎ ጸወታ እቲ ኣብ ሜዳ ኤሚሬትስ ኣብ መንጎ ኣርሰናልን ማንቸስተር ሲቲን ዝካየድ ጸወታ እዩ ይኹን እምበር ኣሰልጣን ኣርሰናል ኣርቴታ ንኻልኣይ ግዜኡ ብኮቪድ-19 ተለኺፉ ብምህላው ንተጻወተ ደጋነ ርስ መሪሑ ናብ ሜዳ ዝኣቱ ምክትሉ ኮይኑ ዝዓይ ዘሎ ኣልበርት ሽትንበርግ ክኸውን ከም ዝኽእል ይሕበር ኣሎ እንተኾነ ጋዜጣ ቴሌግራፍ ትማል ኣብ ዘርጋሕቲ ሓበሬታ ብርክ ዝበሉ ኣባላት ስታፍ ኣርሰናል በቲ ቫይረስ ተለኺፎም ከም ዘለዉ ድሕሪ ምምልካት ኣርሰናል ኣብዚ ናይ ጽባሕ ከቢድ ግጥም ኣመና ክትግዳዕ ምዃና ይእምቱ
وعلون محداس مس حالفت بارساكا كايدو تصنح تدغاغام زربات فرس انولو اوسمان دمبله مسئت الاويت كلب جوفي كتصنبر كم استسمع معي يحبرالو اتناي كنف تصواتاي امنو كام تريفو زلو وعز مصكرمت زبقع بمخانو كاب صباح بحت تطر جميرو مزخونت غانتا كسما مع مسل كم زلو يحبر سلازخونه دما بلوغرانا قدم بحت تطر مئتاو التصواتاي وعلو زحدسلو كونتات مفتار كتغوايا صنيحم كوينو غناات كتغبرو تصنح صعبتا زاغيت فري رخبتلون اتابارسا وسان تراك تصاوت صنح فرنساوي كابي جون لعل تقداس نترخيب بمهلاو منالبات اتا فرنساوي تعرموش كلب غازيف متأنا مهايا كتقرب انتخيلا نجوفينتوس تنتينو نا باريس كقنع كم زخيل يحبر بنسنتو مس ارسنال كم كوخب دميقو زلو انجليزاو ساكا ناب ليفربول كتسغاغر كم زخل معكنا زينا انجليزي يحبرالو بمسرد ترانسفير ويندو بودكاست توهلت مربح بريتا تودع 10 عامتا كفافال ناب ليفربول مسغاغر مستم قداموت 10 حدا تصاوت نايتا غانتا بقوا منا تسلف كتصاوت مخانو بحالفت ليفربول مبصعت اتيلو سلا زلو تصاوتاي نتقريبو زلو عدل مس وكلت كوينو يصنعلهم يخون امبر ارسنال ونوعل نايت تصاوتاي نمحداس فنحني كتب جميره بمهلاوا ليفربول مدبا بقليل السلطة كم زي مسل يحبر تخلى مانشستر سيتي كانسيلو تمال لي تأمن بربيتون كله 4 سرقت كان شولو زي لمنا بيت بمئتاو كم زقطقط وحبيروم التصاوتاي كم زحبرو اتم سرقت اوشت غزون زنبرناتو ناي بعت بيتون سلماتا وارق نموساد كبلو تتبارم كم زقطقط ودحر متقاس بت زغاطم حدغ ابغص كبر زبله مقصل تاغاطيمو كم زلو افليطوم قطقطن كله بعت بيتون غالونا ومسو كم زنبراو نوسيخو حبيروم اتم سرقت زخلو كتكيتم كبقعو ابت غزان زنبره كبر سلماتاتن مغايصتاتن كم زوسدو وزغلص كانسيلو كات دبولا كوينو زغاطمو متقعت مسدرا بيت بيوت كدحن مخالو نفطاريو كم زمسغن رديوم نتوم غبننياتات نمحاز مس بوليسي تحبابر كم زلوون حبيرولهم نسو زحلف ربع مشت غانتو مس برنتفورد ابز كايرو تغطم نتيس عدقايق مولو دحر مصواتيو نصبحت مشت تحدغا غاطيموم بارك استفتخم تختاتلتنا نيلو متحستو زيناتات ابزي فصيمنا لنا كم وترو شير لايك سبسكرايب بمغبار دغفنا اخم روحس حدش عامتن بعلدتن كلنا السلام وسناي